በመጀመሪያ እዚህ ስልጠና እዚህ ብዓላፊ ክፍሊ ባህልን ስፖርትን ኢሳያስ ሞረምን ፕሬዚደንት ፌዴሬሽን ቅድም ሽግለታ ዞባ ማእከልን ሃገራዊ ፌዴሬሽንን ፃውድ ሸቃን ዝገበርዎ ሓያል ፃዕሪ ነዚ ናይ መወዳእታ ፍረ ክበፅሕ ኣኽኢሉና ኣሎ። መጀመርያ ንዕኦም መመስግኖም ብዓብዩ ድማ ንኣሰልጣኒ መምህር ሙሴ ብልቢ የመስግኖ። እቲ ሰዋብ ስልጠና ከም ዝተዓዘብክዎ ውፅኢትኩም ከም ዝረኣኽዎ ካብቲ ዝፀበኽዎ ንላዕሊ ምክንያቱ ኣብ ስራሕ ዝሰርሕዎ ፀናሕኩም ብተግባር ደይትፈልጥዎ ነገራት ብዙሕ ፈሊጥኩም ካባኹም ዝረኸብክዎ ፊድባክ ብጣዕሚ ዘሐጉስ እዩ ነይሩ። ስለዚ ብዛዕባ እዚ መደብ ዝተኻየደ ነዚ መደብ ዝዕውት ንምግባር ድማ ፌዴሬሽን ቅድም ሽክለታ ዞባ ማእከል ኣባላት ፈፃሚ ኣካል ምስተሳታቶም ነዚ ስራሕ እዚ ብምክትታል ኣብ መወዳእትኡ ደረጃ ስለ ዝብፅሕዎ ከመስግኖም ንደሊ። ሓፂር መግለፂ ብዛዕባ እዚ ውድድር ድማ ንሓላፊ ክፍሊ ባህልን ስፖርትን ኢሳያስ ሞረም ዕድልክዎ እያ። አንጭዋ ግዳም ሲ አንጭዋ ቤት ኣብሳታ ይብሉ እዚ ኣነ ቅድሚ ወዲ ሸቃ ክዛረብ ኣይምተገበአን ካብ ተዓደልኩ ግን ዳን ዝመላላ እዩ ኣርእስቲ ኣብ ሓደ ዕላማ ስራሕ ኣለና። መጀመርያ እቲ ስልጠና ብቐንዱ ንዓና ዝሰክፉና ሽግራት ንዞባ ማእከል ኣለው ብቐፃሊ መንገዲ ከዓብዩ ዘለዎም እዚ ሓሳብ እዚ ከመይ ክኸውን ይኽእል መጀመርያ ንወዲ ሸቃ ምስ ዘራረብክዎ እቲ ዘረባይ እውን ከይወዳእኽዎ ንሱ ኣብ ልቡ ስለ ዝነበረ ነቲ ሓሳብ ድሮ ብሓባር ሓታትን ተሓታትን ወይ ደጋፍን ዘይኮና ተመላሊእና ብሓባር ተወጢኑ ማለት እዩ። ብዓብዪ እውን ክኸይድ ዝፀንሐ ኣቐዲሙ ብሃገራዊ ፌዴሬሽን እውን ብዙሕ ውጥናት ናይ ስልጠናታት ክወሃብ ከም ዝፀንሐ ይፍለጥ እዩ። ብዝኾነ ኣብቲ ቀንዲ መበገሲና ናይ ዞባ ማእከል ክንምለስ ኣብ ዞባ ማእከል ዝነበረ ንጥፈት እዩ ሓድሽ ኣይኮነን። ነቲ ዝነበረ ግን እንዳሓየልካ ክትኸይድ ኣለካ። ክትሕይሎ እንተኾንካ ሰረትና ህዝቢ እዩ ሰረትና ኣብ ታሕቲ ዘለው ህፃናትና እዮም። እዚ ሰረት እዚ ቀፃሊ ምንጪ ናይቲ ቀፃሊ ዝውሕዝ ንጥፈታት ናይ ብሽክለታ እዩ። ኣብ ኩሉ መዳያቱን ከምኡ እዩ። ብፍሉይ ኣብ ብዛዕባ ብሽክለታ ክንዛረብ ከለና እቲ ምንጭና ኣብ ታሕቲ እቶም ህፃናትና እቶም ብቐፃሊ ዝውለዱ ዝዓብዩ ዘለው ህፃናትና እዮም። ስለዚ ነዚኣቶም ዘማእከለ ብንፁር መንገዲ መደባት ክህሉ ክኽእል ኣለዎ። ነዚ መደባት እዚ ክተተግበር እንትኾንካ ኣብኡ ኣፀቢቖም ዝሓየሉ ኣለውና ዝበሃሉ እቶም ዝነፍዑ ብዙሕ ተመክሮ ዘለዎም ብዕድመ ብተመክሮ ብሞያ እውን ብሉፃት ዝበሃሉ ኣብተን ንኡሳን ዞባታትና ካብ ናብኡን ንኡሳን ዞባታት ኣብ ውሽጢ ከተማ ዘለዋ ዘይኮና ንኡሳን ዞባታት ኣብ ገጠራት ዘለዋ ክሕዛ ክኽእል ኣለወን።
أبز ملايزي زوا مأكل هجريا نجزيو بتي زلوا عدلاتن بتي صنحة بالليج أثاثن أبقمة أديها نهاجر زوكلو عقمتات أبزوا مأكل يركبوا له بزي بكرات هاجر فدريشنات كلن عقمتاتن كابي عقمزي إذا بقص زلوا ስለዚህ ንግዚኡ ዘለና ዓቕሚ በሃገር ደረጃውን ነቲ ዘለና ተወዳዳሪ መንፈስ ተኪኡ ከስራሕና ዝኽእል ዓቕሚ ምዃኑ ግምት እንድሕርእቲናዮ ንሕና ብቕፃሊ ከይሰልከና ክንሰርሓሉ ክንክእል ኣለና ዘርጋሕና ክሰፍሕ ኣለዎ ስለዚ ኣብ ብሽክለታ ዘተኮረ ብዘይካ ኣብዘን ንኡሳን ዞባታት 13 ኣብተን 3 ንኡሳን ዞባታት ብፍላይ ጋላ ነፍሒ بريخ سرجقة هابو دخيماتكم كم سنحت فلتوا أهم كلهم رحقاتكم هاي كنا تنزلا تحسبوها تهرلوهم بلبهم زين سلست سانزواتات أبتي أكبابي زلوا من إسياتنا أبتي خبابي زلوا نعشتوا حسانات كم كل حبر السوام كعدلات كرخبوس لزلوا مثلا عدتات كتريوان كلهم سرجقة تختما ترحين حسبها كسب وكزاجر نحن تزرقها بس أرجع راح يا ما تجامل العدتات ما عليها يبلون ومنصر بريهون كسب أبينا خنبصح خمزلنا تحسبوا لكم ثم نسياتهم ولدومون هنك أو نابلو خم كلهم سبات ولدومون زقبوا ما بركتوتات ناجبروا خلوا أبزيناي سبورتاوي نتفتات تنبيت مرتاتون بعمن ففون نابله خلوا صراحة سعرات سبزلوا نحن من سيات كابون كنململن تعدل كنباص حلهم يقبأنا نزي أبقمت بمأتاو قالونا انبلهم انمكحلهم كإلاتات ناي موياويان أسلت أنتي نابو خنزرقح ما دبها لنا سلزي نزي مركوز بمقبار حيلو نابنو سان زبادات ذاتو كوري يرأيان له كومدي تودادبا وين حنا انا وحدنا ويا مانغو ترفو كله اليوم anyway مزازمي بس احنا لنا مزازم زيجن مزازمين هي مشارشها ايكونان كصالي كما قبل زلوي كما خاتكم زابسلو كحوسو بخال منقدو ناتكم درجاون عبي كون خنصبينا بفلي جن وزلو حدرا ابقمت كنأتو يقبأنا كلنا زلو حدرا نفس كفنا حصانات كلنا كنحسب يقبأنا ندحري تملسنا أبتحتي صلالنا يولدنا نا مهرنا نا يسلطنتنا نيرنا حج زلخم عدمه كتريو لكم دحيرو خا نسخاتكم قوم هاجر مالت نسخاتكم قوم تم مراحتي نا يزو قدايزي سلازي ومنفس إنا نحنا قزيف كفتا نا حضرنا نزي مويازي أم معبان عقبنا زفكدو نزي مدبزي بحبار نزي هاجر فيدريشن قدم مشكلتها سريعنا أب مزاز من بس إحنا لنا مالتيو سلزي كمتي استقبل لكم حضرة بعمق وتعصبكم كتفلتوا أنتي زي كونكو تفلتوا لهم جن مذكروا أقداسي إيش شيء نبل كمان زياد إيش شيء نبل نقدر ببينه حيكون كان تسرح بزوها بكام مرحون كت كيدي قبع زخنا جن إذن لبوان مذكرن زأكل ناتي سمعت زجلسكو بعبي وجن باهلنا أبتي زتحسب مزازمي مبقعكم نحنا والمرأينا حقوس سمعني انكو حقوسكم كايبل لي مجمرتا موسيقى ناس مرم تزاري ومنديو تي قداينا يزوا مأخل زبقو سوائيو سلطانا يدليناي زن أسان زباتات أسلطون لنا كلابات أسلطون لنا مسبالو مسؤم ترادينات فيدريشنونا لو أرتاي بو مسارتي سلطانا تغايدو كم هاجراو فيدريشن سلطانا ما هب نحنا زت أجمع يبلنا نحجون دقي ما نقرأكم زغنا زوبا حاتيتونا جزية بلنا وي كم زمخنيات لنا عين بلنا
ከምዛ መወዳእታ ኣስመሮም ዝበላውን እስኹም ጥራይኹም ከምኡን ሕጂ እውን ትስልጡኑ ድሕሪኹም ዝመፁሉ እቲ ግዜ ተዕድል ዘይወስዱ ተልዮም እውን ክወስዱ እዮም ምናልባት እንታይ እቲ ኣገዳሲ ኣብ ስልጠና ኩሉ ዝሰልጠነ ኣብ መወዳእታ በፅሕ ዶ ተልኩም ግን ምጥርጣር ኣለኒ ኣብ ዞባ ማእኸል ብዙሓት እዮም ሰልጢኖም ብዙሓት ሰልጢኖም ኣበየለዉ ኸማን ገሊኦም ኣይፈልጦም ገሊኦም እውን ናብቲ ብሽክለታ እውን ኣይመፁን ሰንበት ከየድካ ዋላ ዘይትሪኦም እውን ኣለዉ ሕጂ እንታይ እዩ ስልጠና ወሲድካ ክትቅፅለሉ ኣለካ እቶም ቆልዑት እቶም ተቐዳደምቲ ሂወት ዝወስድ እዩ ብሽክለታ ሂወት የዕንዎም ይቐትሎም ይፀድፉ እቲ ሰልጣንካ ሓላፍነት ክወስድ ኣለዎ ኣበየናይ ፅርግያ ኢኻ ትወስዶም ክንደዮም ብዙሖም መዓዝ ትወስዶም እቲ ናይ ትራፊክ ናይ ኩሉ ሓደጋታት ኣብ ግምት ኣእቲኹም ነቶም ቆልዑት ሃንድል ናይ ምግባር ግን ካብ ሕጂ ክጅምሩ ኣለኩም ሓደ ሰልጣኒ 30-20 ናተዮም ገለ ዝበሃል የለን ዓቐን ኣሎ እቲ ተሰልጥኖ ደረጃ ናትካ ምፍላጥ ኣድሊ ኣበየናይ ፅርግያ ኢኻ ትወስዶም መዓስ ኢኻ ትወስዶም ምፅናዕ ኣድልየ እዩ ምናልባት እዚ ወሲድኩሞ ዘለኹም መባእታ ግን ኩልኩም ተቐዳደምቲ ዝነበርኩም ከዓ ስለ ዘለኹም ፀገም ናይ ብሽክለታ ቀሊል ከይመስለኩም ማለት እየ ትፈልጥዎ ኢኹም ሰብ እንዳር ሓንሳብ እታ ብሽክለታ ዓርቦ ረቡዕ ፀዲፉ ወይ ክህረሚ ወይ ክመውት እዩ ከምቲ ካልእ ስፖርት ከዓ ኣይኮነን ስለዚ ስልጠና ወሲድኩሞ ዘለኹም ተገዳስነት ኣድልዮ ሓልየት ኣድልዮ ክንክን ከኣድልየ እዩ እዚ ስልጠና እዚ ሕጂ እውን ዝውዳእ ኣይኮነን ኣብ ዝመፅእ ዘሎ መጨረሻ ወርሒ ስልጠና ክንህብ ኢና ናይ UCI ቀዳማይ ደረጃ ምናልባት ካብኹም ገላኣት ኮኑ ኩልኩም ዚኣተና እውን ከይትብሉ ብግዜ ንኩሉ ንሕና ክንሰርዖ ኢና ካብኹም ገላኣት እዮም ካብተን ዞባታት እውን መፅኦም ብኸም መንገዲ እቲ ዕብየት ናይ ብሽክለታ ክመፅእ እዩ ማለት እዩ ከምዚ ዝብሎ ዘለኹ ግን ወኒ የድልየ ብሽክለታ ኣብ ፀሓይ ዝውዕል ኣብ ንፋስ ዝውዕል ምስ ቆልዑት ወይ ሰብ ኣድልየካ እዩ ካብቶም ኩሎም ስልጠና ዝወሰዱ ክንደይ ኣለዉ ብዛ ዓዲ ኣብ ዝለዓለ ደረጃ በፂሖም እንተትብሉኒ 6 ወይ 7 እዮም እሶም ጥራይ ድም ተማሂሮም ኣይኮኑን እሶም ወኒ ገይሮም ቅፅሉ ኣለዉ ማለት እዩ እቲ ወኒ ምስኦም ኣሎ ማለት እዩ እቲ መንፈስ ምስኦም ኣሎ ማለት እዩ እንድሕር መንፈስካ ምስቶም ቆልዑት ምስቲ ስልጠና እዚ ከይድ ኮይኑ ኣብ መንጎ ፌል ትገብር ተኮይንካ ከዓ ብላሽ ንሙሴ ንዮናስ ንሳምሶም ንገለ ኢልካ ቆፂርካ እሶም ጥራይ ተማሂሮም ኣይኮኑን ኣበይ ዳኣ ከይዶም ተልኩም ትወኒ ጠፍእ ስለዚ ወንኹም ከይጠፍእ ዝብል ተቐዳማይ ፀሓይ ንፋስ ማይ ኩሉ ከጋጥም ብሓልየት ጌርኩም ተኸይድኩም ክኸይድ እዩ ካብቲ ፌደሬሽን ግን ስልጠና ከቋርፅ ኢልኩም ኣይትሕሰቡ ስቲል ክንህብ ኢና ብሕጂ እውን ክንህብ ኢና እዚ ዞባ ማእኸል ዝገብሮ ዘሎ ኣስመሮም ጠቒስዎ ዞባ ማእኸል ሃገር እዩ ካብ ቀደም ነይሩ ሕጂ እውን ሃገር እዩ ምናልባት ግን ኮምፒቲሽን ሓደ መዓልቲ ክመፅእ እዩ ኣብ ዞባ ጋሽ ባርካ ዘሎ ውድድር ኣብ ዓንሰባት ዘሎ ውድድር ሓንቲ ፅርግያ ሒዞም መንፈስ ናይቶም ቆልዑት ዘሰም እንዳለዓለ ከይድ ኣሎ ንኡስ ዞባ ጎልጅ ንኡስ ዞባ ሻምቡቆ ንኡስ ዞባ ገለ ዝበሃል እቲ ዞባታት እንዳተሰአ ከይድ ኣሎ እዛ ሕጂ ወሲድኩማ ዘለኹም እውን መንቀሊኣ ኣብ ቅድሚኡ ዛረባ ኣለኹም እምበር ኣስመሮም እዩ ነዞም ንኡሳን ዞባታት ሃብሉና ኢሉ ሓደ ካብቲ ክንገብሮ ዘለና ድማ እዩ ንኡስ ዞባ ገዛማንዳ ኣኽርያዶ ንኡስ ዞባ ጎዳይፍ ገጀረት ገለ መፅኡ ቀደማ ይነበረ ስለዚ ኮማው ሰረት ሕዘልና ኣሎ ማለት እዩ ተርኣ ዞባታት ብንኡሳን ዞባታት ጀሚረን መኮሞ ዓብየን ከዓ እቲ ተወዳዳርነት እንዳዓብየ ከይድ እዩ ሳቴናብሊቲ ረክብ እዩ ክቕፅል እዩ ማለት እዩ ስለዚ እቲ ትምህርቲ ናትና ኣይቋርፅን እዩ እስኹም እውን ከይተቋርፁ ብሓንሳብ ንጓዓዝ ኣይትሕመቑ ወንኹም ኣይዕረብ እቲ ብሽክለታ ግን ኩሉና ሃሊና ኣይሃሊና ክቕፅል ስለ ዝኾነ ኣጅኹም እየ ዝብል ነዚ ዞባ ማእኸል ፌደሬሽን ሙሴ ከዓ ዓብኡ ክከታተልቀኒ يغنيلنا ثانك يو بلوكم فتو ድሕሪ ዚኦም ዝራብ ብዙሕ ኣገዳሲ ይኮነን ግን ንሽሮ መዓር እንታይ ዝበሃል ጠስሚ ተወሳኽካ ኣለኹም ዝበሃል እሽተይ እንተበልኩን ሕማቕ ኣይኮነን ከምዚ ክጥቀስ ፀንሐ እቲ መደብ ኣገዳስነቱ ተራእዩ ወይ ኣስተውህሎ ገይሩ ክፍሊ ባህሊ ስፖርት ዞባ ምስ ጨንፈር ስፖርት ዞባ ማእኸል ብምትሕብባር ነዚ ስልጠና ምውዳቡ ብሽም እዚ ፌደሬሽን ቅድም ብሽክለታ ዞባ ማእኸል ኣዝየ ከመስግኖም ይደሊ ኩሉ ግዜ ስልጠና ብኩሉ እንትንኡ ብቑዕ መንእሰይ ወይ ከዓ ኣትሌት ከተፍሪ ትኾንካ ቀዲምካ ክትበቅዕ ኣለካ ምስለኒ ክትበቅዕ ከዓ ስልጠና እዩ ዘድሊ ስለዚ ስልጠና እዚ ብውሕዱ ነቲ ኣብ መንጎኹም ዝፀንሐ ፍልልያት ናይ ዓቕሚ በሎ ብኩሉ ነገር ኣብታ ኣልያ ኣብ ሓደ ዘምፅእ መበገስ ክኸውን ይኽእል ኢለ ይኣምን ከምቲ ክጥቀስ ፀንሐ እንተ ክውስኻ ዘላ ኣነ እቲ ቁፅሪ እዚ ጥራሕ ኣይኮነን
ብርክት ዝበለ ሰብ ተሪፍና ከም ዘለዎ ኣብ ፅርግያ ምሳና ዝውዕል ኩልና ንፈልጦ እዩ እዚ ተበግሶ እዚ ኣዝዩ ጽቡቕ ኮይኑ እቲ ፌደሬሽን እውን ባዕሉ ከምኡ ሓሳብ ካብ ዓመት ሒዙ ክሓስቦ ዝፀንሐ ነገር እዩ እዞም ተሪፎም ዘለውን ብተመሳሳሊ ወይ ብኦም መገዲ ወይ ካብ መገድና ኣብዚ ሓፀረ እዋኖ ያብቲ ዝምችእ ዝበሃል ግዜ ነዚ ክንገብሮ ክንፍትኒና ክንገብሮ ኢና ከኣውላ ሓንቲ ዘጠራጠር ነገር የለን ርግጽ ንዓኻትኩም እዚ ከብደኩም ማለት ኣይኮነን ብተግባር ፍላይ ብሽክለታ ዝመፀ ሰብሲ ኣብ ምስልጣን ብዙሕ ይሽገር ኢልካ ይተሓስብ ኒኻ ተግባር ግን ብከምዚ ቲዮሪ እውን እንድሕር ኣስኒኻዮ ኣዝዩ ይበልፅ ይድራዕ ጽባሕ ንጎውን ኣንቢብካ ንኽትርዳእ የኽእለካ ስለዚ እዚ ክልቲኡ ፕራክቲካል ኤንድ ቲዮሪ እንድሕር ፓራሌል ክልቲኦም ከይዶም ኣብቲ ናትካ ድለካ ዓቕሚ ብቕዓት ሓፍ ስለ ዘብሎ ኣዝዩ ጽቡቕ ይኸውን ንመምህር ኣዝየ ነዚ ስልጠና ክህብ ዝቐነ ኣዝየ ከመስግኖ ይደሊ ምስ ብፆቱ ምናልባት ካልእ እውን ኣርእስቲ ነይሩ ተኾይኑ ኣብ መጨረሻ ከም ለበዋ ወይ መዘኻኸሪ ክብላ ዝደሊ ግን ሃገራዊ ፌደሬሽን ምናልባት እዚ ጥራሕ ዘይኮነ ብሌቨል እውን ዝያዳ ዝስልጥንሉ ኣብ ሌቨል ኣትዮም እቶም ቀዳማይ ዘለዎም ካልኣይ ሌቨል ዝሕዝሉ እቶም ዘይብሎም ከዓኒ ኣብ ሌቨል ኣትዮም ብሌቨላት ናዓሙቕ ዝኸደሉ መገዲ ስልጠናታት ንክውድብ መዘኻኸሪ ከም ልበዋ እዚኣ ከላዎ ይደሊ ብዝተረፈ ግን ኣዚና ኢና ነመስግን ደጊመ ንክልቲኦም ክፍልታት ይኹን ንጨንፈር ቴንኪዩ ንዝሃብኩም ንዕድል ኣቐኒየለይ መርያ ከመይ ሓዲርና ካብ ምቕፃል ነዚ ዓውደ ትምህርቲ ንዝወደቡ ኣካላት ኣቐዲመ ምስጋናይ የቕርብ ብምቕፃል እዚ ክግበር ዝቐነ ትምህርቲ ነዞም ኣሕዋትና ማለት እዩ ናይ 4 መዓልቲ ነይሩ ኣብዚ ውሽጢ 4 መዓልቲ ኩልና ከም ንፈልጦ እዞም ከመሰልጠንቲ ኮይኖም ነዚ ትምህርቲ ዝወሰዱ ኣብቲ ቅድድም ብሽክለታ ፀኒሖም ብኡ ዝሓለፉ ገሊኦም ተቐዳደምቲ ገሊኦም ኣብቲ ሞያ ዝፀኒሑ ከም ምዃኖም መጠን ክሳብ ሕጂ ብፅፉፍ ኣብ ስራሕ ብምፅንሖም ነዚ ትምህርቲ ዝተዋህቦም ናይ 4 መዓልቲ ብዝምስገን ኣገባብ እዮም ክዛዝምዎ ክኢሎም ዘምፅዎ ውፅኢት ይኹን እተኣምር ነቲ ትምህርቲ በቲ ትህቦም ትምህርቲ ስለ ዝምዘን ናይ ብሓቂ ንመፃኢ ዓብይ ተራ ክህልዎ ምኽእል ብል ምክንያቱ ብዛዕበየ እንድሕር ርኢና ኮይና ኣብ ማውንቴን ባይክ እንድሕር ኮይኑ ከባቢ 600-700 ተቐዳደምቲ ኣለዉ ነዚኦም ከተመሓድሮምን ክትመርሖምን እንድሕር ኮንካ ካብ ኣፍልጦ ዘለዎ ክኸውን ኣለዎ ካብ ዝብል ግምት እቲ ጨንፈር ስፖርት ነዚ ብምውዳቡ ክምስገን ይግብኦ ልዕሊ ዝኾኑ ነገርካ ስኻትኩም ዞም ሰልጠንትካ እዚ ተማሂርኩምዎ ዘለኹም እቲ ክንዛረበሉ ዝቐነነ ብፍላይ ኣብ ማውንቴን ዝረአ ጉድለታት ይዕሪኽሞ ክትመፁ መርኣያ ኮንኩም ክትወፁ ምክንያቱ ነቲ ዘሎ ጉድለታት እንድሕር ዕሪኹም ነቲ ዘሎ ብቕዓት ተቐዳደምቲ እንድሕር ዕቢኹም ከምዚ ፕሬዚደንት ፌደሬሽን ክብሎ ዝፀንሐ ነቲ ዝለዓለ ትምህርቲ ሌቨል 1 ድዩ ሌቨል 2 ድዩ ዘሎ ደረጃታት ናብኡ እውን ክሰግሩ ትኽእሉ ኣነ ግን ሓደራ ድብለኩም ልክዕ ከምቲ ኣብ ብሃገራዊ ፌደሬሽን ኣብ ትሕቲኡ ተኣሊና ንሕና ንኸደሉ ቀዳምነት መርኣያ ቀዳምነት ንዕብየት ዲስፕሊን እዚ ተማሂርኩምዎ ዘለኹም ኣብቲ ክልቲኡ እቲ መጀመርያ ፀቂጥና ተማሃርናሉ እቲ ድዩትስ ናይቲ እቲ ኣብነት ናይቲ ሰልጣን ዝበልና እዚአን ክልተ ነገራት እየን ስለዚ ኣብቲ ብዓቢኡ ኣብ መደብ ማውንቴን ዝረአ ሓደ ጉድለታት ክትዕርይዎ ሓላፍነት ናትኩም ይኸውን በዚ ብዝተረፈ ግን ዕውት ናይ ስራሕ ትምህርቲ ነይሩ ክብል ይኽእል ኣነ ከዓ ከም መምህርኩም ዘይኮነ ከም ዓርክኹም እየ ነይረ ዝተኻእለ መጠን ንስኹም እውን ዝሃብኩም ንኽብረት የመስግን እቐኒየለይ እዚ ዕድል ስለዝሃቡኒ መጀመርያ እቶም ተምሃሮ ምሳይ ዝቐነዩ ገሊኦም ደቅና ገሊኦም ኣሕዋትና ብልቢ የመስግን ብምቕፃል ነዚ ክንወሃቦ ዝቐነና ኮርስ ወይ ከዓ ትምህርቲ ንኽንረክብ ዕድል ስለዝሃብኩምና ኣዚና ካብ ኣቦ ወንበር ፌደሬሽን ቅድድም ብሽክለታ ጀሚረ ስጋዕ ላዕለዋይ ባህልን ስፖርትን ከመስግነኩም ይደሊ ማለት እዩ ሃገራዊ ፌደሬሽን ከዓ ብዘይ ትምህርቲ ብዘይ ምዕባለን ሓደ ኣሰልጣኒ ሒዝካዮ ክትከይድ እውን ኣብ ተሓፍረሉ ደረጃ ትበፅሕ እውን ዘኽእል እዩ ሕጂ ሓደ ኣሰልጣኒ ወይ ሓደ ተቐዳዳማይ ኣምባሳደር ናይ ሓደ ሃገር እዩ ክንብል ድሕር ኮይንና ፍልጠት ሒዙ ከይዱ ክዘራረብን
ክናበብን ከሎ እዩ ካብ ዝብል በዚ ትምህርቲ ግን ስለ ዘይውዳእ ካብዝን ላዕሊ እቲ ዓለም በፂሕዎ ሎም ዕባለታት ክንበፅሖ ክትገብሮ ማለት እዩ ባዕሉ ድሸቃ ሓደራ ይብል ሳላ ዘምሃርኩሞም እዮም ክምሁርና ቀንዮም ኣብ ሓደ ሃገር ነፍሲ ወከፍ ናቱ ቋንቋ ህልዎ ኸው ኣብ ሓደ ስፖርት ከዓ ከምኡ ማለት እዩ ሕጂ ወዲ ሲሄል ተቀዳዳማይ ነይሩ ኣሰልጣኑ ኮይኑ ነዚ ትምህርቲ ስለ ዝምሃረና ከዓ ቋንቋ ናይ ብሽክለታ በቲ ቋንቋ ናይ ብሽክለታ ከረዳእና ስለ ዝቐንየ ናይ ብሓቂ ኣብ ውሽጥና ከም ዝኣቱን ከም ዝሰጥምን ገይርዎ እዩ ንዝመፅእ መባእታዊ ይኮነን ከማን ምሂርና ስጋዕ ለቨል 3 ተናኽፍ ነይሩ እዩ ምክንያቱ ስፖርት ህፁፅ ረድኤት ስለ ዘድልዮ እዋናዊ እቲ ወዲ ሲሄል ፈልጦ እዩ ዝበሃል ትምህርቲ ብዘይ ብቀት ብዘይ ተንኮል ኣፍ ልቡ ከፊቱ ኣብ ልብና ከምሰርፅ ስለ ዝገበሮ ብልቢ የመስግኖ እዞም ኣብዚ ዘለና ሰልጠንትን እዞም ብሕጂ ድመፁ ድስልጥኑን ድማኒ ኣብ ኣኼባ ምስ ተራኸብካ ምስ ተሰልጠንቲ መዛንኦም እዩ ድመስለካ ካባና ክንድምንታይ ፍልጠት ከም ዘለዎም ናይ ተመክሮ ክንድምንታይ ከም ዝዕብሉልና ንፈሊጥካ ነቶም ዓበይትን ኣያታትናን ኣሰልጠንቲ ዝግባእ ክብሪ ክንቦምን ካብኣቶም ትምህርቲ ክንቀስምን ኣብ ገለገለ ውድድራት እውን ከም ስርዓት ኣነ ንወዲ ሲሄል ሕጂ ቀፃሊ የዘራርቦ እየ የናስ ኣብ ኢደ ኣሎ ፀጋ ሳምሶም ኣሎ ግን ንወዲ ሲሄል ደው ኢለ ከምዚያን ትኾን ኣላ ሞ ከመይ ተገብርኩ ይሕሸኒ ይብሉ እየ ምክንያቱ ብሃገር ደረጃ ክትሓስብ ኣለካ እንተ ሓቲተስ ኣይፈልጥን እንዲኽብሉን እንዲዮም ከምዚ እንዲዮም ድበሃል ነገር የለን ትምህርቲ መወዳእታ ይብሉን ስለቲ ብሙሉእ ዝገበርኩምልናን ኣብ ድሮ ኣስመራ ማራቶን ዓበይቲ ስራሓት ገዲፍኩም ባዕል ኣስመራ ኣብዚ ምስ ምህላውኩም ብልቢ የመስግን ዓወት ባለ ስፖርት ሃገርና ይቐኒየለ ዝኾነ ነዚ ዕድል ምርካበይ ኣዝየ ደመስግን ምክንያቱ ንሕና ብዙሕ ኢና ድሒርና ነርና ምክንያቱ ኣብቲ ቅድድም ነርና ፍልጠት ዋላ ሓንቲ ነበረና ዋላ ኣብቲ ሰልጠንቲ ምስ መፃና ኣነ ኣጋጣሚ ነታ ክሪያ ክሕዛ ከለኹስ እታ ክሪያ ትበሃል ጋንታ ከምኡ ከም ጊዜያዊ ኮይነ ጊዜያ ነይረ ሕጂ ግን ኣነ እቲ ተምሃርኮ ትምህርቲ ብጣዕሚ ፅቡቕ ምክንያቱ እንታይ ክብል ደልየ ኣብቲ ኣንደር በዚ ዕድመ ይብልና ኣሎ ንሕና ይንፈልጦ ኢና ዕድመ ክንደይ ኣበይ ይገብር ዕድመ ክንደይ ኣበይ ይገብር ኣይንፈልጦ ኢና ነርና እዛ ወዲ ሲሄል ዳሃበና ብጣዕሚ ፅቡቕ እቲ ዕድመ ንገዛ ርሱ ኣብቲ ግራስሩት ስለ ንሰርሕ ዘለና ንሕና ማለት እዩ ደቂ 12-13 ዓመት ሱቕ ኢልና ንጉዮም ነርና እቲ ጅማውቶም እንታይ ይኾኑ ዋላ ቁርብ ኣእምሮ ሃለካ ግን ጎዩ ነይሮም ብዙሕ ነገር እዩ ጉድለት ነርና ሕጂ ከምዚ ንብሎ ኣለና መሰረት ከዓ እቲ ግራስሩት ትበሃል ዋላ ኩዕሾ እንድሕር ርኢና ኩዕሾ ስለ ዝርአና ግራስሩት እዩ መሰረት ናቱ ግራስሩት ተደየለ ትርጉም የብሉን ሕጂ ንሕና ነቲ ምምሕዳር ኣኽርያ ዝበሃል ዋላ ኩልና ንዘራረብ ኢና ከምዚ ሕጂ ወሸቃ ክብሎ ፀንሐ ብዙሕ ነገራት ርኢና ኢና ሓደ ሰብ 6-7 ጋንታታት ሕዝ እንታይ ስለ ዝኾነ ኣፍልጦ የለን ንሕና እውን ኣይነበርና ሕጂ ግን ኣብቲ ማውንቴን መፂና ኣለና ኣነ ኣብቲ ቀፃሊ ከይደርኢ እየ ኣብቲ ድራእናዮ ብዙሕ ነገር ንርኢ ኣለና እዞም ቆልዑት ፈቐድኦ ከይዶም ብገንዘብ ውድድር ዝገብሮ ኣለውን ኣልያ ክንገብረሎም ክእል ኢና ተዘራሪብና ኣለና ኣብዚ ንሕና ብንፁህ ልቢና ተዘራሪብና ምስ ወዲ ሲሄል ትምህርቲ ምህረና ነይሩ ኣብቲ ትርፊ ግዜና ከዓ ይህን ምህን እንዳተባሃልና ነቲ ጎደሎ ንክንሽፍና ንኸይድ ኣለና እዚ ወዲ ሲሄል ሂቡና ኣሎ ኣዝዩ ፅቡቕ እዩ ብጣዕሚ ፅቡቕ ከምዚ ንካልኦት እውን ክወሃብ ኣለዎ ምክንያቱ እቶም ዘይረኸብዎ ብዙሕ ነገር ኣለዉ እንድሕር ረኺቦም ክንዓቢና ናይ ሓባር ስራሕ እዩ ከምዚ ንብሎ ኣለና ኣነ ብጣዕሚ እየ ካብ ተፀበኾ ንላዕሊ እዚ ኮርስ እዚ ካብ ተፀበኾ ንላዕሊ ይብልና ኣሎ ክንሰርሓሉ ኢና ከምዚ ድበሃል ኣሎ እቶም ግራስሩት ክንኩስኩሶም ኣለና ሃገራዊ ፌደሬሽን እውን ከምኡ ብዙሕ ነገር ይሕግዘና ኣሎ ደድሕርና ጎይ ኣሎ ኢድን ጓንቲ ኢና ንኾን ብሽክለታ ዝሓለፈ ድሕሪ ምስ ብሽክለታ ዝሓለፈ ኮይኑ በዚ ኤቨን ክብሎ ፀንሐ ቋንቋ ናይ ሽክለታ ቋንቋ ኣለዎ ናቱ ዳተረዳዳእና ክንከይድና ብዚ ኣብ ኮሙና ትምህርቲ ብፍላይ ንሙሴ ኣስየል ብጣዕሚ እየ ደመስግኖ ምክንያቱ ኣነ ብማዕዶ ጥራሕ ነይረ ሰላም ዝገበርኩልና ትምህርቲ ብጣዕሚ እየ ደመስግን የቐኒየለ ብፍላይ ኣብ ስፖርት ደቂ ተንስትዮስ እንዳወሓዳ እንዳጎደላ እየን ዝመፃ ዘለዋ ሕጂ ሓንቲ ጓል ኣንስተይቲ ኣብዚ ንምምሕዳር ጋላ ንፍሕን ንጨንፈር ስፖርትን ወኪላ ኣብ ስልጠና ተሳቲፋ ዘላ እሞ ካብዚ ዝወሰድክዮ ስልጠና እንታይ ተማሂርኪ እንታይ ክትገብሪ ኢኺ ንብድሕሪኺ ዘለዋ ኸ እንታይ ኣብነት ክትኮኒ ወይ ዝሓሰብክዮ ብሕጂ ትኾኒ እንተለክስኪ أنا زعلت معكم طعمي زمسمن اللي خلوهان ودسهل أنا سي أسلتني فلتني ترى رميتني راح جاء فدرسين تانيه حجب الزرع أخوجن أنا أخري أخلوه خمس أبصر جا ترين ريا بالكاس كم سرحة 5 سرحات ولا نيز مثل النيرو
ዝኾነ ነገር ኣፍልጦ ይጸንሐንን ሕጂ በዚ ወዲ ሲሄል ዝበለና ግን ኣመጋግብኡ ኩነት ስፖርታዊ ዲስፕሊኑ ኣብ ትሬን እንታይ ክትገብር ኣለዎ ኣብ ውድድር እንታይ ክትገብር ኣለካ ኩሉ ነገር ዓብዪ ትምህርቲ እየ ቀሲመ ዘለኹ ኣስሪቱ መረዳእታ ሂቡ መግለፂ ዝሃበ መምህሮም ሓንቲ ህያብ ሂቦም ኣለዎ ብሽሞም ኣቶ ሙሴ ኣስየል ክትህበ ክቡራት ተኸታተልትና ሎሚ ብፍሉይ መደብ ተረኺብና ኣለና ኣብዚ ናይ ሎም መዓልቲ ተረኺብና ዘለና ከዓ ናይ ኣሰልጠንቲ ስልጠና ብውሽጣዊ ዓቕሚ ጨንፈር ስፖርት ዞባ ማእከል ምስ ሃገራዊ ፌደሬሽን ብሽክሌታ ኤርትራ ብምውሃድ ትምህርቲ ኣብ ንኡሳን ዞባታት ዝርከቡ ኣሰልጠንትን ኣብ ዞባ ማእከል ዝተፈላለያ ጋንታታት ዝርከቡን ክህብ ፀኒሑ ነዚ ትምህርቲ ክውን ንምግባር ድማ ኣሰልጣኒ ሙሴ ኣስየል እዩ ከካይደ ፀኒሑ ሓፈሻዊ ሙሴ ኣስየል ነዚ ትምህርቲ ከመይ ከም ዝነበረ መብርሂ ክበና ድማ ተወኪስና ኣለና ሰናይ ምክትታል ነዚ ዕድል ዝመሃብኩም ወይ ከዓ ኣብዚ መፂኹም ነዚ ትምህርቲ ዝተዋሃበ ሓፈሻዊ ከመይ ከም ዝነበረን ብኸመይ ደረጃን ክትሓቱም ምምፃእኹም ማስክነኩም ፈቱ እዚ ትምህርቲ ንኸባቢ 4 መዓልቲ ናይ ንጎን ናይ ምሸትን እናተምሃረ እዩ ተኻይዱ ምናልባሽ እንታይ እዩ እቲ ምክንያት ነዚ ትምህርቲ መውሰድ እዮም ባህል ጨንፈር ስፖርት ዞባ ማእኸል ፅቡቕ ኣጋጣሚ ይጠቒሙ እንድሕሪናዮ ኮይና ኣብ ዞባ ማእኸል ዳርጋ ከባቢ ኣብ ማውንቴን ጥራሕሲ ናብ 500 ልዕሊ ይኸውን እዩ ብዙሕ ተቐዳደምቲ ዘለዉ እዞም ተቐዳደምቲ እዚኦም ወይ ዋላ እውን ኣብ ናይ ዩዝ ዘለዉ እቶም ተካእቲ ተቐዳደምቲ ኣብ ንኣሽቱ ዘለውሉ ተቐዳደምቲ እሶም እውን ብዙሖም ዝያዳ 200 ስለ ዝኸውን ነዞም ሰባት እዚኣቶም ዝኣልዩ ዘለዉ ኣብ ማውንቴን ዘለዉ ገሊኦም ብውልቆም ገሊኦም እውን ብናቶም ተበግሶ ገሊኦም ብናይ ንኡሳን ዞባታት ስለ ዝኾነ ከምቲ ቅድሚ ሕጂ ዝነበረ ባሃውሪ ዘይኮነ እዞም ሰባት እዚኦም ተበጊሶም ካብ ሃለዉ ስለምንታይ በፍልጦ ዘለዎም ስልጣን ዘይከውን ተባሂሉ ምክንያቱ ቅድሚ ሕጂ ብዙሕ ነገራት ጉድለታት ይረአ ነይሩ ኣብ ብቕዓት ናይ ተቐዳደምቲ ምዕባይ ደይኮነ ኩሉ ነገር ተሒዞሞ ከዓብዩ ዝግብኦም ብቐዳምነት ዲስፕሊን ዝረአ ምናልባሽ ሓደ ዝረአ ኣሎ ኣብ ማውንቴን ባይክ ስለዚ ነዚ ክትዕርዮ እንድሕር ኮንካ ከዓ ነቶም ተቐዳደምቲ ንዝኣልዩ ተቐዳደምቲ እቲ ሙሉእ ስልጠና ማለት መባእታዊ ድዩ ኩሉ ዘማእኸለ ስልጠና ክትቦም ኣለካ ነዚ ድርኺት ዝገበረ እዩ ተገይሩ እቲ ስልጠና ማለት እዩ ስለዚ ኣብዚ ውሽጢ 4 መዓልቲ ዝተገብረ ስልጠና ከባቢ ናይ 5-6 ዓይነት ከምኡ ናብኡ እናተወራረሰ ድኸይድ ብዛዕባ ሰልጣኒ እንታይ እዩ ሞያ ናይ ኣሰልጣኒ እንታይ ጉባኣት ናይ ኣሰልጣኒ ብዛዕባ ዓቐን ብሽክለታ ከምኡ እውን ብዛዕባ ፕሪንሲፕል ሕጋጋት ናይ ቅድድም ብሽክለታ እንታይ ክኸውን ኣለዎ ብዛዕባ ጂምናዝየም ከምኡ እውን ብዛዕባ ስርዓተ ኣመጋግባ ናይ ተቐዳደምቲ ንተቐዳደምቶም ብኸመይ ኣገባብ ክምግብዎም ኣለዎ ዝብል ብስነ ሓሳብን ብተግባርን እዮም ተማሂሮሞ ስለዚ ኣነ ነዞም ተማሂሮም ዘለዉ እዚ ተማሂሮሞ ዘለዉ ካብ መጠን ላዕሊ ክሕግዞም ከም ዝኽእል ርዳእኒ ከምኡ እውን ንመፃኢ ብሃገራዊ ፌደሬሽን ንዝውደብ ናይ ኣሰልጠንቲ ስልጠና ብዓብኡ ከዓ ንዑ ምድላዋት ኮይኑ ዝፀንሖም ማለት እዩ ብዓብኡ ግን እቲ ቀንድን ኣገዳስን ዕላምኡ ጌርና ዝሓዝናዮ ዋላ እቲ ጨንፈር ስፖርት ዞባ ማእኸል ዋላ ፌደሬሽን ዞባ ማእኸል እውን ተራ ነይርዎ እብዚ ምክንያቱ እቲ ብዙሕ ነገራት ዝረአ ኣብ መደብ ማውንቴን ኩልና ከም ዝንሪኦ ብዙሕ ነገራት ይረአዩ እቲ ብቕዓት እናሃለዎ ከሎ እቶም ንዕኦም ዝመርሕዎም ኣሰልጠንቲ ቁሩብ ሓደ ጉድለታት ትርኢ ኢኻ መብዛሕትኡ ግዜ እቲ ጉድለታት ከዓ ስለምንታይ ከምዚ ጌርካ እንድሕር ኢልካ ክመሃር ክኽእል ኣለዎ ካብ ዝብል ዞባ ማእኸል ጨንፈር ስፖርት ዞባ ማእኸል ነዞም ሰባት እዚኣቶም ብከምኡ ዓይነት ከምሁሮም ዋላ ኣብቲ ናይ ኣገባብ ናይ ትሬኒንግ ኩሉ ነገር ክትገብር ከለኻ ሰብ ካብ ምሕታት ሓሊፍካ ባዕልኻ እዚ ንዝነድልዮም እዩ ኢልካ በቲ ናይ ምስልጣን ብኣፍልጦ ዝተደረኸ ክኸውን ስለ ዘለዎ ነዚ ዝዓለመ ስለ ዝነበረ እዚ መስል ነይሩ ፅቡቕ ምሴ እስከ ካብዞም 16 ሰልጠንቲ ንብሎም ዘለና ሓንቲ ጓል ኣንስተይቲ እያ ነይራቶም ክበዝሓ እኳ ይከኣል ነይሩ ተኾይኑ ምናልባት ወሒደን ኣለዋ እሱ ቀሲልና ከነፅንዐ ኢና እቲ ብኣፍልጦን ብዘይኣፍልጦን ክኸድዎ ዝፀንሑ እንታይ ግብረ መልሲ ረኺብካ ኣብ ክላስ ካብዞም ሰልጠንቲ
وأنا قد حق حيش ساندياغو بزي مجنان كمزي تصبخو من زوم تمهارو بتعميهم نفعت بتعميهم مغنياتو تي علامة تجرو أتيز نبرة ناس تمرتي ما بقتاو تمرتي ما بقاس غوها وبميز بالنيرو زمن سباز يومن ما بقاس تو نماني نجمعري سلطاني أبقى مشكلة تاني رونا مسلطان السجر له ويكا تغلال كم تمهاراي كوين أتي تمرت نزوه السريخة كوم عينت كتمورو تخل زم تمهارو زياتهم جن زيادة مبزحتهم قال يوم بعبيتي تقدر تخمت حاجة استسلطنتي قال يوم أنا بعبيتنا ما أخلتن كم قوم تسلطنت خوينهم الصرح زلوا بزي زخونة تمرتي بناتهم تمكرو ترايت يعني نزم سوا زياتهم زد بهالدلو ما بقتاو هيبكا تاي ترجم يقولون مالتي جزي حمد فاتح دي كوين سلزي نزب قمة توا نتم تقدرنتي مسوم حزامهم زلوا بستغى على متن تي أب قدامي ديفيجن دي ولا هلاي ديفيجن كسرهم زخل ونأتلومي نريو لنا درجة عدد بمشكلتنا إرترابي بس حلو سلازي نظام بزحي زلهم تقدرنتي السوم بس حمو زلوا درجة بتما بقتاو طرح تماهرهم نتهم تقدرن تبز بتصحب صحوه ما يكون لهم حجي انتهينا نفلط دلنا تستمهروا نجرات مبزعته الرئيس بزحق ديفلطو صنيح خون خليجن بستخ على متن كم زدر اخوم ولا نتتمهروا بحد حدا تري كوينو نخلو دارجه بي هوري كسرحوا صنيح بس نفلطت سلازي يكون انتاي تقم اللو انتاي قدعات اللو ويون أبعغانات ناي لممد تي بالي من ناي تي جزية تهبولهم أتي أسرار حناي تترنين تهبولهم ناي جزية مغان تزي كوين غروب كومو خمز قبرا فلتو صاني حوامي قن بخلو نقر بسنا فلتت ويكابتي أقبا بخون سلاز قبو بخوم مغنيات اتما بقتاو طرح ليكون نت بحجي بهاجرو فيدريشن نزمصم ناي تمرتي عدلات نعو ناي بحكي ازيو حيال ويكا بزح من ترباي تخوينون كون خيلي بمبالك كوينون خيلي مغنياتو نعو خد قمه النحرا كونكا تبقعتناتهم سلازراخو بزي صقمنت زمت تمرتي حلفو خمس خولو نمحجاز مالتي صبغ ما مسيه بزي كتبوا زغنخا ناي تمرتي بوغنا ازينا نمسكن ملقتي لبوا خالق تقام تبلو انت دا حل يخان مودات عدل كنبك انا عندي لبوا دبلو لزخونه نغراب قد مشكلتها بقدامي درجه زي صواع ساندياغو تفلطي خا ديسيبلين بفلاي صقيت ادزاره والله انا امدب ماونتين زرق ديسغود لديسيبلين معليا يقولون إذا قلنا ديسبلين كاز مرحوم زم ما سلطنت زيهم يوم صنيحهم نخلهم كاتدي بركا نوحداتهم سلازي من الواش حجي كله تماهيرهم والله بزي كما يجرهم نتقاددا ما يكحزهم زلهم قداي ديسبلين أبقى مشكلتها لزخونا نجارزي كعرخ إلى الله أنا خاطر تصفى قبر مغنياته تزنبرا قلتات أنا العلي ما نما بتماونت نتفيه مغنياتو سيتي مقابي نتي قدر مشكلتها سلازي زي أقدم بيلو زر النبرة زي سبورتاوي تكبرات ويكا أكايدا ناي تقدرنتي كعرئيس بالملو أمنة لأن بز تماهيرهم وزلو مالتي كينو حليفونا بقع تقدرنتي من انتاي كجبرا الوقاب أوش تربعت معلت بزتخ على متن أجاقاتي غدي ولا جزينا بلحنا دي كم زردهم جرنا تي زوهاب تي خبر زقبو الممد قسيم مصل زلو أبستفعل عليه ولا ماونتين نكون سالسا ديفيجن نكون كلا ديفيجن نكون رؤي لوتي كم سو أبتقدرهم توم تصفى قبر تجيمنا عنيلنا نحناون ذهب كيلو بوا أم خرق أب قبر خو علوه سمول تسفينا مثلا الرأي عنيلا ምናልባት እዛ ሽልማት እዚኣ ንዓኸውን መናቓቕሒት እያ ውሰድ ምክንያቱ ኣብዚ ተደረተ ነገር ደፍከ ይደርካ ክትፅዕር ከም ዘለካ ክራየትሉ ዘሎ ተቐዳደማ ኣዝዩ ኣብ ፃዕርን ኣብ ደው ይጉዕዞ እዩ ስለዚ እሞ ክቡራት ተምሃሮም ክቡራት ሓለፍትን ناي سبورت وحفشة مالتي ناي سيرتيفيكيت معدل كنا أنتم زترف شعور
ሽልማት ክንኣቱ ነዚ ሽልማት እዚ ዝሽልሙና ክቡር ፕሬዚደንት ሃገራዊ ፌደሬሽን ብሽክሌታ ኤርትራ አቶ ተመስገን ረዳ ከምኡውን ክቡር ዳይሬክተር ጀነራል ክፍሊ ሓላፊ ባህልን ስፖርትን ዞባ ማእከል አቶ አስማሮም ጸጋ ብርሃን ናዚያ ሙሴኳ ብወለቱ ኣነስ ምስቶም ሰልጠንቲ ሰማሃራይ ብዝመፀና ዲና ክነብር ሳብ ዝያዶ ዳናይ ያፌት ገብረ ክርስቶስ راي ملوشم كان زوكل كايا نص نزوباتات محضر تقلصل إيفن زكريا سبال كاب كلب سبورت غزاماندا سلطان قداي ديفيجن كلب غزاماندا صبوق إيفن لومي بتيورين كلاس حسابن ناي موقتاو بوشطاو عقم ጨንፈር ስፖርት ዝወደው ይሁን ክትመሃሩ ቀኒኩም ባሰልጣኑ ሲያሲል ከመይ ረኺብኩም ወገዳይም ተቀዳደምት ምኩር ተቀዳዳማ ይኻ ዓባይ ጋንታ ሒስካ ደለኻ ሓፈሻው ዝኽዋብ ዝቀነ ከመይ ረኺብካዮ ታይ ረብሓሉ هو تمرت كل جزء نعخان نتي سقط نتفول عودي سبورتي يكون ولا بكال عودات وساني بديت تمرتي ولا أنت نقدر تجبرها تغلني حاب زهجي في الله عالم بزحته ولا درجة كل ساينس كوينس ولا غتصال ندهر بالنا تمرت زي بالك تعرف كات رايح تعرف يجي تمرت أزي أقداسي سوت رايد يكون خا تمرت أسلت أني مش أسهل مسموهانو توم عبيت أسلت أنت كل جزء تومو كرون كلاي ቋንቋ ጥራ ይኮነን ትምርት ማለት ቋንቋ ናይቲ ትነጥፎ አይነት ስፖርት ሎ ሕጂ በቋንቋ ብሽክለታው እንዳተራዳእኻ ስለዝነበረት ትምርቲ ኣዝዩ ሃናጽዩ ብጣዕምኻ ኣብ ትድቕፅል ስራሕ ሓጋዝ ኮይኑ ክረኽበ እየ ማለት እዩ ጽቡቕ ጋንታ ገዛባንዳ ከም ምስ ዓበይቲ ተፃወት ኣብ ቀዳማይ ዲቪዥን ትነጥፍ ከም ምህላዋ ምዝ ሕጂ ወላ ገዲም ተቀዳዳማ ይኩን ምኩር ዳኹን በር ምዝ ሕጂ ዝወሰድካየን ምስቲ ክትከወደ ፀናሓኻን يعبي ناس انتي في اللي رخيب كله ازجو نشتي بحال ነገር የለን አዚ ዓቢ ፍልል يرخيبلهم ምክንያቱ በፓወር ሜተር ከመይገርካ መደብ ትሬን ሰርሕ ፓወር ሜተር ከመይገርካ ተቆምሮ ሓደ ተጻዋታይ ብቕዓቱ ካብ ሰዓት ናብ ሰዓት ውስኸሎ ዶ ኣብደሎ ጠጠው ኢሉ ትሬን በፂኻ ምፃ ኢልካዮ በፂሑ ጥራይ መፂ በእምነት ጥራይ ይኮነ ፓወር ሜተር ተቋጻጺርካውን ናይ ብሓቂ ዝደለ ሰዓት ህሊ ኾደ ይህልኾን ንኽትፈልጥ ሓጋዝ ትምህርቲ ኮይኑ ረኺበ صبوا اسك عبيت سلطنتن ناشتو تكاتن بحفاشا ابز تاكيبكم قنيهم 16 سلطنتي كميت وهادو نيركم انت عينت مخرت وهاوت لاوت نيركم امن حدحتكم هو كمت زولكوها ني سبورت قانقا لو ناتو قانقا حفتي قانقا وصاي هجي كلنا ناي بشكلتا ناشتي هونو عبيتي ابزي تاكيبنا خن مهار مسمقنا تمكروتات تلاويتناينا بحافشة كاب ناشتوتهم من ماونتين نيروميم نقدر ديفيجن سلطان ثاني رناينا هجي كاب ماونتين سرت ندهر ده يزوخا أبزبط حصل زي بلو كابتهم هز أنا تكاتي تقدامتي بلمدي ماونتين اللي نجوعهم كاو تواراري سو خير كم دلو إذن باور متر ترين كا ولا بساعة زي 100 أي هالو فليت كاز أنا خمس حق عالمنا يسي أي توادير كات كيد هون مجاشاتك متخلصي تمرت ده حديت أنا هيك كبيدي مستي قال ودر مالتيو جاء قداس مير صبغ إيفن أم ودعتها لبوا ملقتي مسجانا بك بز كاد زغني نغتصل تجبركم زلوا هو حجز تمرت بز حاصيرو تراك تعرف يا بقول بمول لهم أصلت أنا زبال تمرت موسارسي بتم مشت أو عقمنا حسل زخونها وزايتاتون أزيو كبيت سلزي كونه نجد تمرت ما نمسك قسم الله تسبورتنيات رايدي كونه أفت فدريشنات دول لسب لعلو حلافي يكون تحت واي حلافي تحقي شيء بعمقات ندار فليتو أبزخون إن جرات كزارارب كلها بتوقعنكو يخات زارارب بتوقعنكو يخات فرد بتوقعنكو يخات مرح ولا توما كايت سبورت ناس تمرتزي كوزدو أنا جدا علو. Thank you Evan Zakaria. Thank you.
ሽምካን ድመጻኸላ ጋንታ ዝወከልካያ ሽመይ ናሁም መልአክ ተክለ ሃይማኖት ይባሃል ዝመጻኸላ ጋንታ ድማ ክለብ አስቤኮ ማለት እዩ ኣብ ክለብ አስቤኮ ደለካ ጽፍሒ ከም ካልኣይ አሰልጣኒ ናይ ሳምሶን ሰሎሞን ኮይነ ይሰርሕ ማለት እዩ ጽቡቕ ኣብዚ ክካየድ ዝቐኒ ናይ አሰልጠንቲ ስልጠና ትምህርቲ እንታይ መስል ነይሩ ብወገንካ እንታይ ረብሓ ረኺብካሉ ከመይ ነይሩ እዚ ትምህርቲ እዚ ኮ መጀመርያ ነዚ ዕድል እዚ ከፍተልና ፌደሬሽን ቅድድም ብሽክለታ ዞባ ማእከል ወላ ጨንፈር ስፖርት ዞባ ማእከል ሃገራዊ ፌደሬሽን ከመስግን ደሊ ማለት እዩ ንሕና ብጣዕሚ ወላ እኳ ኣብ ጋንታታት እንተነበርና ብዙሕ ነገር ዝጎለልና ግን ነይሩ እዩ ወላ ምስ ዓበይቲ ሰልጠንቲ ወላ ጎኖም እንተኾናስ ግን እቲ ብትምህርቲ ዘይንፈልጦ ነበርና ከመይ ጌርካ ንሓደ ተፃዋታይ ትሬን ተስርሖ ብሓፈሻስ እቲ ትምህርቲ ዝነበረስ ብጣዕሚ ኣገዳሲ እዩ ንዓና ነዚ ትምህርቲ እዚ ከምቲ ድሌትና ገይሩ ኣብ ሓንጎልና ከም ዝኣቱ ዝገበረና ሙስያስ ሲልካ ብጣዕሚ ከመስግኖ ደሊ ብጣዕሚ ፅቡቕ ትምህርቲ ነይሩ ንዓናስ ብጣዕሚ ኣብዚ ዘለና ሞያሲ መቃይሮ ክንገብርሲ ብጣዕሚ ሓጋዚ ትምህርቲ እዩ የቐኒየለይ ፅቡቕ እሞ ሕጂ ንመጻኢ እስከ ጀሚሩ ኣሎ ብውሽጣዊ ዓቕሚ ስልጠና 16 ተኣኽሉ ሰልጠንቲ ኢኹም ኣብዚ ካብ ንኡሳን ዞባታትን ካብ ጋንታታትን ተሳቲፍኩም እስከ እንታይ ክግበር ኣለዎ ከምዚ ዓይነት ኢልካ መልእኽቲ ተመሓላልፍ ሕጂ ኣነ ከም ናሆም ማለት እዩ ኣነስ ምስ ዓባይ ክለብ አስቤኮ ከም ተሓጋዝ ሰልጣን ዝሰርሕ ኣለኹም ግን ሕጂ በዚ መብኣታዊ ዝወሰድክዎ ኮርስ ድማ ዓቕሚ ዘፍቀዶ ነቲ ቅድድም ብሽክለታ ብዝከኣለኒ ዓቕሚ ከበርክት ድልው እየ ማለት እዩ ካልእ ድማ እቶም ዓበይቲ ከም ዓበይቲ እቶም ንኣሽቱ ድማ ይህን ወይ እንዳተባሃልና ዘይንፈልጦ ካብቶም ዓበይቲ እንዳፍለጥና ኣብቲ ዝለዓለ ደረጃ ክነብፅዖ ቅድድም ብሽክለታ ካብ ዝደለዎ ማለት እዩ ተስፋ ገብር ቴንክ ዩ ናማ ራይ ሙሉእ ሽምካን ወኪልካ ድመፅኻ ጋንታኻ ሽመይ ተመዝገን ክብሮም ይበሃል ወኪል እያ ዘሎ ጋንታኻ ኣሰልጣኒ ቅድም ብሽክለታ ጋንታ ደደ ናይ ደቂ ኣንስትዮ ፅቡቕ ተመስገን ኣብዚ ናይ ኣሰልጠንቲ ስልጠና ትምህርቲ ኢና ተራኺብና ዘለና ብሓፈሻ ንስኹም ክዳዮም ተቐዳደምቲ ኢኹም ፀኒሕኹም ሒዝኩም ዝፀናሕኹም ተመክሮ ጥራይኹም ኣብ ኣላይነት ፀኒሕኹም ነዚ ክወሃብ ዝቐነየ ትምህርቲ ብምንፅፃር እንታይ ረብሓ ረኺብካሉ ብሓፈሻዊ ትምህርቲ ከመይ ነይሩ እቲ ትምህርቲ ኮ ኣዝዩ ብጣዕሚ ፅቡቕ ነይሩ ዝያዳ ካብቶም ዓበይቲ ሰልጠንቲ ብምዃኑኻ ዝያዳ ፅቡቕ ነገሩ ማለት እዩ ብቐሊሉ ይርድአካ ብፍላይ ምስ ኣሲል ብምዃኑ ኣዝዩ ካብቶም ደመስግኖም ዘድንቖም ኣሰልጣኒ እዩ ምክንያቱ ኩሉ ነገር ፈልጦ እዩ ካልኣይካ ከማኻ ተቐዳዳማ ስለ ዝነበረ ልክዕ በቲ ዝረደና ቋንቋ ብናይ ስፖርት ቋንቋ ገይሩ እዩ ክረደና ቀኒ ብጣዕሚ ፅቡቕ ገላነት ካብ ሙሴ ብዙሕ ነገር ተማሂርና ማለት እዩ ሰዓት መዓ ኮይኑ ረኺበ ኣብ ቅድሚ ሕጂ ብናይ ኮርሶ ጥራይና ንፈልጦ ሕጂ ግን ትምህርቲ ምስ ተወሰኾ ማዕረክ እንደይፈሊጥና ማለት እዩ ኣብ ክስተንብናስ ዳርጋ ኣይነበርናን ማለት እዩ ብዙሕ ንፈልጥ መስለና ነይሩ ግን ጠቕላላ ኣይንፈልጥና ነርና ሕጂ ናይ በዛ ትምህርቲ ስፖርት ኮሚሽን እንዳሃቡና መሰረት ግን ብጣዕሚ ውፅኢታዊ ኮይኑ ረኺበ ማለት እዩ ቅድሚ ሕጂ ከም ትገልፆ ዘለኻ ብተመክሮ ጥራይኹም ትኸዱ ነርኩም ኣብ ቴሩን ክልሲ ሓሳብን መፂኻ ብትምህርቲ ምስ ተሰኒየ ግን ትገባብ ይፍለጥ ኣሎ እሞ ሕጂ ኣካይዳኹም ድመፅእ ከመይ እዩ ክትከዱ እንታይ ዓይነት ኣካይዳኹም ክትከዱ ትፍልሊ ቀልጢፍኩም ኣብቲ ንቡር ክትመፁ ዲኹም ምክንያቱ ሓደ ኣሰልጣኒ ብሃውሪ ጥራይ ዝኸይድ ድሕር ዳ ኮይኑ ወላ ነቶም ተፃወቱ ዝህቦም መምርሒ ጌጋ ክኸውን ይኽእል እዩ ከይተረድኦ ከሎ ሕጂ ነዝን ካልእን እንታይ ኢኹም ከተመዓራርዩ ፍሊልነታ ብዙሕ ኣለዎ እምበር ማሲ ንሕና ቅድሚ ሕጂ ዳርጋ በገመት በሎ ማለት እዩ ማሲ እቲ ንሰርሖ ነበርና ጥራይና ንከይነርና ሕጂ ግን ዋላ ከምቲ ዝደለ ዕምቆት ሃልዎስ ብመጠኑ እዚ ኣብ ውሽጦ ጌርና ኣለና ማለት እዩ ሕጂ ድማ ናብቲ ዝመፅእ ዘሎ ፀወታ ካብ ዝነበረስ ብዝሓሸ መልክዕና ክንቅየር ማለት እዩ ዋላ ነቶም ተቐዳደምቲ ክገብርዎ ዘለዎም ብኣፍልጦ እዩ ቅድሚ ሕጂ ኣፍልጦ ብዙሕ ኣይነበረና ድሩት እዩ ነይሩ
ማሰብና ተወከስካ ነቶም ዓበይቲ ሰልጠንና ተወከስካ ገለ ሕጂ ግን ዳርጋ ሙሉእ ምና ይኹን እዚ ብነብስካ ተኣማሚንካ ነቶም ተፃወቲ ክትመርሖምን ክትምዕዶምን ናብቲ ዘድሊ ማእዘን ከተሰጉሞምን ይሕግዘካ ማለት እዚ ትምህርቲ ሕጂስ ኣዝዩ ለውጢ ኣለዎ ማለት እዩ ከም ተመስግናነ ምስቲ ዝነበርኩን ሕጂ እዚ ትምህርቲ ሙሴ ኣስኤል ዝሃበና ትምህርቲ ንኻ ኣዝዩ ውፅኢታዊ ለውጢ ዘለዎ ኮይኑ ዝስምዐና ተወሳኺ ጎኒ ጎኒ ናይዚ ብኣቶ ሙሴ ኣስኤል ዝወሰድኩሞ እንታይ ዝመስል ትምህርቲ ረኺብኩም ካልኦት መምሃራን ዝመሃርኹም ናይ ምንታይን እንታይ ዝብል ነይሩ ሙሴ ዳርጋ ኩሉ ጠቕሊሉ ምሄርና እንዲ ተወሳኺ ብበዓል ቢንያምን ሰራፊኤልን ድማ ተወሳኺ ትምህርቲ ነርና ግን ኣቐዲምና ሙሴ ወድስኤል ኣቐዲሙ እቲ ትምህርቲ ኣቢልና ፀኒሕ ሕጂ ነቲ ናይ በዓል ቢንያም ኮን ሰራፊኤል እውን ጋን ኮነና እንተፀበና ኣይኮነናን ምክንያቱ ኣቐዲሙ በቲ ዝርደና ቋንቋ ግዜ እንዳሃበ ኩሉ ነገር በቃ ምሽ ካብ ሕልፉ እንዳዓለለ ብዙሕ ነገር ምሂርና እዩ ማሲ ካብ ሓደ ምኩራ ስልጣን ትፅብዮ ነገር ከዓ ገይሩ ናይ ብሓቂ ከም በዛ ኣጋጣሚ ከመስግኖ ንሙሴ ወድስኤል ማለት እዩ ብጣዕሚ ጠቒምና እዩ ናይ ብሓቂ ብዙሕ ለውጢ ገይሩ ኣብ ክርስቲያና ማለት እዩ ኣብ ገዛና ይቕኒልና ኣሰልጣኒ ቃንደላና እውን ሓፋሽ ተስፋይ ገብረአብ ራይ ዝመጻኻላ ንእዞባ ፈለማ ሙሉእ ሽምካ ክትላለ ምስተዓዝ ከሽመ ሓፋሽ ተስፋይ ገብረአብ ይበሃል ዝመጻኹሎ ዞባ ምምሕዳር ኣኽርያ ከም ኣሰልጣኒ ኮይኑ ኣለኹ ተቐንዲ ኣብ ምምሕዳር ኣኽርያ ሓላፊ ቴክኒክ እየ ዝኾነ ግን ኣሰልጣኒ ስለዘየለ ከም ኣሰልጣኒ ኮይንካ ንምሕዳር ኣኽርያ ወኪለ መፅእ ኣለኹ ማለት እዩ ጽቡቕ ሓፋሽ ኣብ ዝኽውሃብ ዝፀንሐ ብኣሰልጣኒ ሙሴ ኣስኤል ናይ ኣሰልጠንቲ ስልጠና ሓፈሻዊ ምስቲ ንስኹም ገዳይም ተቐዳደምቲ ምዃንኩም እንታይ መክሰብ ረኺብኩም ከመይ ነይሩ ማለት እቲ ዝነበረ ስልጠና ብጣዕሚ ጽቡቕ መጀመርያ ነቲ ፌደሬሽን ዞባ ማእኸል ሃገራዊ ፌደሬሽን ብዓብዪ ኸ ሙሴ ኣስኤል ግዚኡን ፍልጠቱን ከካፍለና ምኽኣሉ ብጣዕሚ እየ ደመስግኖ እቲ ዝነበረ ትምህርቲ ብጣዕሚ ጽቡቕ ምክንያቱስ ንዓና ብፍላይሲ ምስቲ ተፃወትና ወላ ከማና ዳ መሰሉ ዶንጊ እየ ድብል ምክንያቱስ ዶንጊና ትፍልጠት እቲ ሓሊፉና እቲ ፕሮፌሽናል ኣበይ በፂሖም ኣለዉ ንሕና እንዳሕሪ ስለነበርና ሕጂ ሙሴ ኣስኤል ዝሃበና ትምህርቲ ብጣዕሚ ጽቡቕ ብጣዕሚ ኣዝዩ ጽቡቕ ዋላ እቲ ገላፅነት ኩሉ ነገር ኣዝየ የደንቆ ክብሪ ኣለኒ ምክንያቱ ሓደ ሰብ ብደጋ ክትሪኦ ከለካ ከምዚ ይመስለካኒ ብትምህርቲ ምስ መሃረና ግን ኣዝዩ ሙሴ ኣስኤል ብሉፅ ኮይነ ረኺበ እቲ ትምህርትካ ብጣዕሚ ጽቡቕ ንኩሉ ዘማልአ ስለ ዝነበረ ዋላ ሱራፊኤል እውን ናይ ድሕሪኡ ምሂርና ነይሩ ብጣዕሚ ጽቡቕ ኣነ ሕጉስ እየ በቲ ትምህርቲ ቁርብ ትምድንኳ ጥራሕ ጽቡቕ ክረምታዊ ውድድር ተካእቲ ግራስሩት ሕጂ እውን ኣለና ንስኹም ክትኣልይዎም ኢኹም በቲ ተዋሂብኩም ዘሎ ናይ ሎሚ ትምህርቲ ሓዊስኩም ሓጓፋትኩም እንታይ ይመስል ነይሩ እስከ ብሃውሪ ትኾደን ነበርካን ብትየርን ክልሳ ሓሳብን ምስ ወሰድካን ዘለዎ ፍልሊ ከመይ ይመስል ማለት እቲ ስኢልካ ከምዚ ንለካ ኣለና ብተመኩሮ ኢኻ ትኸይድ በቲ ስኻ ሓለፍካ ብኡ ኢኻ ትኸይድ ነርካ ሕጂ ግን ትምህርቲ ተወሲኽዎ ተደርዒዎ ነቶም ቆልዑት ቶም ህፃናት እንታይ ይገብሩ ነጌርና ኣሎ ቶም ዕድሜታት ንገዛ ርሱ እንታይ ይገብሩ ነጌርና ስለ ዘሎ ካብ ዝደለና ንላዕሊ ክንሰርሕ ቁርብ እየ ብጣዕሚ ጽቡቕካ ግራስሩት ዓምር ኢና ኢና ጽቡቕ ነይሩ ሕጂ ግን ጽቡቕ ጌርና ክንሰርሓሉ ድልዋት ኢና ኣለና ቴንክ ዩ ቀኒለ هراي كورات تخاتلتنا حفشاوي نعودادبون علامون نايزي سلطنا كمي كم زمسل وي كمي كم زخونه حلاف جنفر سبورت زوا معكل اتو مسي تخنا مريم مبرخ بناي تخاتلنا نملس كل بزر 10 جن زباتات يقيمو عند ذاتو ان سنين مسرد ما ابتن اوسان زباتات يزلو كرمتا وددر مصالو فرنا يزي حجي تمايركم لهو ابز عامت زي زغبر كرمتا وددر ناي قدن مشكلتا فريو خريو اندالي بعابيو دما ازوم ህፃናትና همዛ قديم ስማሮም ክብሎ ጸንሐ አፈቆዶ ናይ ውልቅ ክለባት ብውልቅ ዝስጥኑ ዝተፈላለዩ ሽማት ኣሎ ተኺኢልና ንሕና ተተዓዊትና ወለዲ ዝከኣሎም ገብርለው ገንዘብ ኣውፅለው ሽግለታ ገውፅለው ይምግቡለው ንሕና ግን ከምዛ ሕጂ መምሕዳር ዘባኽርያ
ነታ ጋንታ ጠርኒፋ ሒዛትና ዘላ ምግቢ እናሃበት ካልእ ግን ወለዱ ዝገብሮ ደለው እዞም ካልኦት ብውልቂት ተታሒዞም ዘለው ብፈቆዶ ሓደ ኣሰልጣኒ 7 ተቐዳደምቲ 6 ተቐዳደምቲ ዘሎ ነዚ ኣብቲ ንኡሳት ዞባታት ንኸኣቱ እዞም ሕጂ ተማሂርኩም ዘለኹም ናይ ንኡሳት ዞባታት ኣብቲ ንኡ ዞባኹም ከይድኩም ምስቶም ኮሚቴ ናይ ስፖርት እንታይ ክትገብሩኹም ትኽእሉ ተላዚብኩም ብዝተኻእለ መጠን ኣብቲ ከባቢኹም ዘለው ኣብ ዘን ክለባጣት እዮም ዘለው ብንኡ ዞባ ዝጥርነፍሉ ሕጋዊ ክለብ ድኾኑሉ ክትፅዕሩ ክትገብሩ ክትክእሉ ኣለኩም ንሕና ናትና ፃዕሪ ቦቱ ኣሎ ግን ንስኹም እታ ንኡ ዞባ ዝተደለትኩም ኣሰልጠንቲ ስለ ዝኾንኩም ንክትሰርሑ ንክተፍርዩ እንድሕር ኮንኩም ድማ ምስቲ ኮሚቴ ስፖርት ኣብቲ ንኡ ዞባ ደሎ እዚ መልእኽቲ እዚ ሒዝኩም ክትከዱ የምሕፀነኩም ብዝያዳ ድማ ኩላትኩም ኣብዚኣ ዘለኹም በቲ ሞያ ስለ ዝሓለፍኩም ሕጂ እውን ደጊመ ክብለኩም ዘሊ እዛ ዝተምሃርኩማ ፍሪኣ ብዲሲፕሊና ይኹን ብስነ ስርዓታ ይኹን ብኣኽብሮት ኣብ ልዕሊ ፌደሬሽን ካብኹም ክትብገስ ክትክእል ኣለዋ ገለገለ ድፍረታት ንሪኢና ብቅድዲ ምሽግለታ ብዘይ ደሞዝ ብዘይ ክፍሊት ዝውድድር ፀሓይን ቁር እናተወቅዑ እንዳካየዱ ከለዉ ኣሰልጠንቲ ኢና እናብልካ ምስ ሓለፍቲ ፌደሬሽን ምስ ኮሚቴታት ናይ ፌደሬሽን ምስ ዝለኣፍ ምስ ዝረብ ኣሎ እዚ ግን ካብኣኹም ካብዞም ኣብዚኣ ተማሂርኩም ዘለኹም ተኣሪሙ ነቶም ካልኦት መርኣያ ክትኮኑ ኣባል ፌደሬሽን ክቡር እዩግዚኡ ሰዊኡ ዝመፅእ ዘሎ ብዚ ቅርሺ ንሕና ንኸፍሎን ኢና ግን ምዕሩግ ውድድር ከዓ ይካየደልና ኣሎ ነዛ ኣብዛ ትምህርቲ እዚኣ ቀሲምኩማ ዘለኹም ዲሲፕሊን ካብዛ ሰዓት እዚኣ ትሒዝኩም ነዞም ኣባላት ፌደሬሽን ልዑል ኣኽብሮ ክትብለይ ከዓ የቐኒየለ ይብለኩም مباركس كرات تخاتات السينما سمرة بزقربنا لكم مدب عجيبكم كتكونوا سمو تسفينا عبد المجيد مدب كسام نراخب سلام